سلام كبرات سمعتنا نحجم بقر شواويان قبل الحبرة سب سمين نزمنات زغط سلح كايد وزيس انحن زلوون وفري جنوسايد زدس اسمدب قدامي كفال كغربو الكمين سناي مكتتال اسمه هزباني حيالة باللها امرو ومكبر هزبو اتو اسمه يتبهال بامسال انقار امن سمي اهيس نتصرو بقعي نو نتصرو وها وصو كل انتها نبهيرة تقرأ بهيرة تقرأ بشم مملاس سر ومنغستي شرحن تون كل شواويان تتقيمو بشحن كل التاميتن سوسان كل التن عام تمرت سلطان زيج ابت يكون املاخ بحاجزن آب قدام هايك استيفان زي صنحو آب يوسوس موان آب تغليها منوتن زي تبهلو فلسطي እዞም ዓለማዊ ህይወት ገዲፎም መንፈሳዊ ህይወት ንምስጓም አብ ገዳም አቲና ኮብሩ ዘጸንሑ መነኮሳት ካፕቴን ፈጣሪኦም ዘአተወ ቃል በመውጻ አፖለቲካዊ ወታደራውን ምጭር ባር ታሪክን ተደርኺም ሸርሕንተን ኩንን ወሲኾም ይኩን አምላክ መንጋስ ኪኢሎም እዞም ፈለስቲ አብ ትግራይ ሶርሰሪዱ ዘጸንሐ እምነትን ስነ መለኮትን በመሽርሻር ነነውህ ዋን አማዓቢል ወዘጸንሐ ሃይማኖታዊ ጽንዓት በመብራዝ نتي كاب تغراي لعول حيامان تاو دقاف زنوبرو نقسنت آغو كوشتيك زبلسن بملتاف سلطان كمزيقو بوو اب نبريا نبريز تدرخ التاريخ بمصحاف كاب تغراي منم عينت حاقز كيركب قبروام سروة نقسنت زاقوية اب لالي بلان كبابي آن كاب زهانوس ام قدماتن اخصو ماوي كينت باباتن بتوساقين اب تاريخ ابي سينيا سلماو زخوان مرحنت يكايد منبارون اب تاريخ سروة نقسنت زاقوية تسنيدي በተኡዋን ኣብ ዙርያ ሜዲተራንያንን ቀይሕ ባሕርን ዝነበረ ምስፋሕፋሕ ሃይማኖት እስልምና ጽልዋ ከይሕደረሉ ልክዕ ከም ነገስታት ኣክሱም ሰለማዊ ርክብ ፈጢሩ ይጓዓዝ ነይሩ እስራኤል ከም ሃገር ካብ ካርታ ጠፊኣ ኣብ ዝነበረትሉ እዋን ከይተረፈን ምስ ንግስነት ፍልስጤም ብምርድዳ እዞም ክሳብ ሕጂ ብኦርቶዶክስ ኢትዮጵያ ዝመሓደሩ ኣብ እስራኤል ዝርከቡ ገዳማት ብሽም ኦርቶዶክስ ሓበሻ ክህነፁ ብተመሳሳሊ ድማ ካብ ሻብዓይ ክፍለ ዘመን ጀሚሩ ኣብ ምድሪ ሓበሻ ከስፋሕፍሕ ዘጸንሐ ሃይማኖት እስልምና ብዘይ ምንም ተጻብኦ ሃይማኖታዊ ልኡኹ ብናጽነት ክፍጽም ሙሉእ መሰል ሂቦም ካብ መሰረቶም ኣብ ተንኮልን ምስፍፋዓን ዝተደረኸ ሸውሃት ዘለዎም ብምዃኖም በትረ ስልጣን ንግስነት ካብ ምጭባጥ ወፃኢ ካልእ ሕልሚ ኣይነበሮምን ብምዃኑ ድማ ንግስነት ዛጉዌ ብደረጃ ዓለም ዝነበሮ ዝና ብምኽሓድ ኣብ ሓሶት ዝምዘዝ ሓቲት ክነዝሑ ጀሚሮም ኣብቲ እዋን ምስ ዝነበረ ምዕባለ ሕብረተሰብ ብምትሕሓዝ ድማ መሰረት ፍልስፍናን መሪሕነትን ዝነበረ ትግራይ ካብ ንግስነት ኣገው ፈልዮም ንምውቃዕ ተጠቒሞምሉ ስነልቦና ትግራይ ክልወጠሉ ዝኽእል ብሕታዊ ተግባር እውን ሃይማኖት መሰረት ዝገበረ ምንቅስቃሴዮም ተኸቲሎም ኦርቶዶክስ ከም ሃይማኖት ክመጽእ ይኹን እስልምና ክስዕብ ኣብ ሓድነትን ማሕበረ ቁጠባዊ ርክብን ዝፈጠረሉ ፍልሊ ኣይነበረን ተጋሮ ክሳብ ምምጻእ ሸዋዊ ንግስነት እውን ዝሓሸ ስነልቦናዊ ልዕልነት ሃኒፆም ዝነብሩሉ ታሪኽ ኢና ንዕዘብ ጥባተ ዘይተገብሩ ቀዳሚ ወይ እዝየ በበኪሎቶ እዚኣሆሙ ወዘወለዱ በድሪሆሙ ሃያላነ ነገስት ወላድያነ ፍት ሰላም ፍቅር ወተፋቅሮ ከመ እለ ዮሐንስ ኣሉላ ወዘይመስሉ ከማሆሙ ንግስነት ይኩን ኣምላኽ ብመነኮሳት ሃይቅ ማለት ኢየሱስ ሞኣን ተኽሊ ሃይማኖትን እናተመርሐን መንግስታዊ ስልጣን ዛጉዌ ሙሉ ብምሉ ኣብ ዝሕደገሉ እዋን ከይተረፈን ኣተሓሳስባን ልዕልነት ስነ መለኮትን ብኣኽሱማውያን ዝተነድቀ ምንባሩ ይዝከር እዚ ከይፈረሰ ድማ ንግስነት ሽዋ ንነዊሕ እዋን ተረጋጊኡ ከሰጉም ከምዘይክል ተረዲኡ ምክንያቱ መንግስታዊ ስልጣን ኣብ ትሕቲ ንግስነት ዛጉዌ ኣብ ዝነበረሉ እዋን እውን ፖለቲካውን ሃይማኖታውን ጽልዋ ንግስነት ኣክሱም ሓይሉ ብምቕጻሉም ወሰንቲ ኣብ ዝበሃሉ ጉዳያት ከይተረፈ ልዑል ተሳትፎ ነይርዎም ንግስነት ይኩን ኣምላኽ ስዒቡ ተጋሩ ኣብ መንግስታውን ሃይማኖታውን ጉዳያ ዝነበሮም ተሳትፎ ካብ ምቕናስ ክሳብ ጠቕሊሉ ምቁራፅ በፂሑ እዩ ኣብቲ መሰረት ፍልስፍናን ልዕልነት ኣተሓሳስባን ኮይኑ ክምራሓሉ ዘጸንሐ ከባቢታት ትግራይ ምድረ ባሕርን ጎንደርን ግና ስርዓት ኣወዳድባ ሃይማኖት ርክብ ማሕበረሰብ ዓለም ለኻዊ ንግድን ዲፕሎማስን ቀላሳይነት ህዝቢ ትግራይ ቀጺሉ ነይሩ መንግስታዊ ስልጣን ተረኪቡ ክነሱ ተጠናኺሩ ዝቐጸለ ሓድነትን ቀላሳይነትን ትግራይ ሕማም ርእሲ ዝኾኖ ይኩን ኣምላኽ ድማ ማሕበራዊ ርክብ ትግራይ ፈሪሱ ብልዕልነት ሸዋዊ ኣተሓሳስባን ስነ መለኮትን ንምትካእ ከበድ
ዓይነት ተጻዕርታት ክገብር ጀሚሩ ምክንያቱ ኣብ ህዝብ ትግራይ ተነዲቁ ዝቀጸለ ማሕበራዊ ዝምድና ስነ መለኮትን ኣተሓሳስባን ከይፈረሰ ድሌት ሽዋውያን ኣብ መወዳእታ ከምዘይበፅሕ ተረዲኡ እዩ። ብምዃኑ ድማ መነኮሳት ቤተ ኣማራ ኤረር ህዝቢ ትግራይ ኣብ ከቢድ ፀቕጢ ኣእትዮም ድሌታቶም ዝፍፅሙሉ መስርሕ ንምትእትታው ልዑል ፃዕሪ ጀሚሮም። ፃዕሮም ኣብ መወዳእታ ንምብፃሕ ድማ ኣብቲ እዋን ቀንዲ መራኸቢ ገመድ ኣብ ዝነበረ ሃይማኖት ብምትኳር ኣብ ምብትታን ማሕበራውን ስነልቦናዊ ኣተሓሳስባን ህዝቢ ትግራይ ዕላማ ዝገበረን ውዲት ክፍሕሱ ጀሚሮም። በትረ ስልጣን ሽዋውያን ንምድልዳል ኣብ ውሽጢ መራሕቲ ኦርቶዶክስ ልዑል ፍልልይ ክህሉ ብምግባር መነኮሳት ካብቲ ንፈጣሪኦም ዝኣተውዎ መብፅዓ ወፂኦም ኣብ ዓለማዊ ምትፍናን ኣእትዮሞም። ኣብ ምድሪ ሓበሻ ንዘመናት ተነዲቁ ዝፀንሐ ስርዓት ኣምልኾ ዶግማ ኦርቶዶክስ ብቆነናዊ ኣተሓሳስባ ሽዋውያን ንምልዋጥ ኣባ ኢየሱስ ሞኣ ካብ 1211 ክሳብ 1292 ሃይቂ ኣባ ተክለ ሃይማኖት ካብ 1215 ክሳብ 1313 ደብረ ሊባኖስ ዝምራሕ ቤተ ኣማራዊ ፍልስፍና እናጐልሐ መፅዩ። እዚ ኣብ መወዳእታ ንምብፃሕ ድማ እቲ ብተንኮልን ፖለቲካዊ ሽርሕን ዝፍለጥ ተማሃራይ ኣባ ኢየሱስ ሞኣ ዝነበረ ኣባ ተክለ ሃይማኖት ቆነና ቤተ ክርስትያን ብዘየፍቅዶ ተንኮል ሽዋውያን ጻድቅ ዝብል ሹመት ብምልጣፍ ብስሙ ዝፍለጥ ምስረታ ስርዓተ ዝማሬ ሃንዲሶም። ኢየሱስ ሞኣ ድማ ኣብ ቤተ መንግስቲ ይኩን ኣምላኽ ወሳናይ ቦታ ብምሓዝ ዓቃቤ ንዋይ ብዝብል ተሸይሙ። ተንኮልን መስርሕ ጉዕዞ መነኮሳ ሽዋን ብዝግባእ ዝተረድአ ኣባ ወስጣጤዎስ ካብ 1273 ክሳብ 1353 ዓመተ ምህረት ኣብ ትግራይ ንልዕሊ 900 ዓመታት ክትግበር ዝፀንሐ ዶግማን ቆኖናን ከይተለወጠ ፀኒዑ ንክቕፅል ዝከኣለሉ ፃዕርታት ምግባር ጀሚሩ። በዚ መሰረት ድማ ኣብ መንጎ ታሪክ ከዛብዑ ዝተላዕሉ ሽዋውያንን ኣብ ፅኑዕ እምነቶም ደው ዝበሉ ወስጣጢሶውያንን ዓብዪ ሃይማኖታዊ ምትፍናን ተፈጢሩ። እቲ ፍልልይ ቀስ ብቀስ ካብ ሃይማኖታዊ ምትፍናን ናብ ፖለቲካውን ቁጠባውን ምትፍናን ሰሜንን ደቡብን ክዓቢ ክኢሉ። ምንቅስቃስ ሰሜን ብወታደራውን ማሕበረ ቁጠባዊ ምንቅስቃሱ ዝለዓለ ፀብለልትነት ሒዙ ዝፀንሐ ኮይኑ ብወስጣጢሶውያን ዝምራሕን ማእኸሉ ትግራይ ኮይኑ ካብ ምፅዋዕ ክሳብ ጎጃምን ዳሞትን ማለት እውን ኤርትራ ትግራይ ጎንደር ጎጃም ዝሓቆፈ ኣብ መንጎ ማሕበረ ቁጠባ እቲ ሕብረተሰብ ልዑል ርክብ ዝነበሮም ምስ ኣዕራብን ባሕርተኛታት ኤውሮጳን ዝሓሸ ዲፕሎማስያውን ንግዳውን ምትእስሳር ክገብር ዝፀንሐን እዩ። ብኣባ ተክለ ሃይማኖትን ኢየሱስ ሞኣን ዝምራሕ ደቡባዊ ኣተሓሳስባ ብግዲኡም ብሽም ሶሎሞናዊ ሰርወ ንግስነት ስልጣን ዝሓዘ እኳ እንተኾነ ወዲ ሶሎሞን ዝነገሰሉን ንነዊሕ ዓመታት ብሽም ኣቡነ ኣልሒኩም ምንሊክ ልዑል ስራሕ ዝተሰርሓሉን ከባቢታት ትግራይን ኤርትራን ዘይሓቆፍ ካብ መጀመርያውን ኣብ ምጭብርባር ዝተመስረተ ንግስነት ምዃኑ ግልፂ እዩ። ብደረጃ ብቕዓት ምስ ንዕዘቡን መንግስታዊ ስልጣን ካብ ምሓዝ ዘሊሎም እዚ ዘይበሃል ፅዕንቶ ዘይነበሮን መንበረ ንግስነት እኳ ብዝግባእ ዘይሃነፀን ኮይኑ ንረኽቦም። ኣብ ዘመነ ንግስና ይኩና ኣምላኽ ብክልቲዮም ፈለስቲ ማለት እውን ተክለ ሃይማኖትን ኢየሱስ ሞኣን ዝተጀመረ ፕሮጀክት ኣተሓሳስባ ትግራይ ብምብራዝ መዋቅራዊ ለውጢ ምምፃእ ብምዃኑም ካብ ዘመነ ንግስነት ይኩና ኣምላኽ 1262 ዓ ም ክሳብ ዘመነ ንግስነት ገላዊድዮስ 1527 ዓ ም ኣብ ዝነበሩ ልዕሊ 260 ዓመታት ኣተሓሳስባ ትግራይ ብምብራዝ ብቤተ ኣማራዊ ነበረያ ነበረ ክልወጥ ልዑል ህልኽን ደም ዘቃብእ ውግእን ክግበሩ ጸኒሖም እዮም። ኣተሓሳስባን ስነ ልቦናዊ ልዕልነት ትግራይን ከይብረዝ ጸኒዖም ክቃለሱ ዝጸንሑ ኣቦታትን ምሁራትን ትግራይ በብእዋኑ እናጐልሑ ዝመፁ ኮይኖም ኩሎም ዘመሳሰሎም ድማ ኣብ ልዕሊ መንነቶም ዝመፁ ተጻብኦታት ዝተፈላለዩ ስልትታት ምሂዞም ነብሶምን ህዝቦምን ከድሕኑ ክኢሎም።
በንጻሩ ድማ ነገስታት ቤተ አማራ አተሐሳስባን ስነመለኮትን ትግራይ ለዊጡም በትንሱ ዘምጾ ድቃላ መንነት ንምጽዓን ፈላማይ ወፍር ምጥፋ ህዝቢ ዘአወጀሉ እዋን ነይሩ ምንቅስቃስ ደቂ እስጢፋኖስ ድሕሪ ኣባ ኣወስጣጢዎስ እቲ ዝዓበየ ምንቅስቃስ ተጋሩ ዝተረኣየሉ እዩ ታሪክ ባህልን መንነትን ትግራይ ከምኡ ድማ እምነትን ፍልስፍናን ትግራይ ዝለዓለ ብራኸ ሒዙ ክዓቢ ዝገበረ እዚ ምንቅስቃስ መበቆልን ዕብየቱን ሃይማኖታዊ ባህሪ ዝረኣየሉ እኳ እንተነበረ መንነት ትግራይ ሓሊኻ ንምዝላቕ ዝተገብረ ቃልሲ ምዃኑ መስርሕ እቲ ቃልስን ዘስዓቦ ማሕበራውን ፖለቲካውን ምትእስሳር ምርኣይ ይከኣል ሓሙሽተ ዓበይቲ ጥራዛት ማለት ፍልስፍና ምርምር ታሪክ ስነ ጥበብን ሃይማኖታዊ ስነ መጎትን ብምሓዝ ዓለማውን ሃይማኖታውን መምርሕታት ዝሓዙ እዞም ጥራዛት ህዝቢ ትግራይ ንወለዶታት ዝሓልፍ ተግባር ፈጺሞም ግፍዓውያን ወረርቲ ኣብ ልዕሊ ህዝቢ ትግራይ ዘውረድዎ ዓፀቦ ምስ ንዕዘብ እውን ልክዕ ከምቲ ኣብ ዘመነ ውብየ ምንሊክ ሃይለ ስላሴን ከምኡ ድማ ፋሽስታዊ ወራሪ ኣብ ኣሕመድን ኣብ ልዕሊ ህዝቢ ትግራይ ዝገብርዎ መስርሕ ምፅናት ህዝቢ ተመሳሳልን ሓደ ዓይነትን ምንባሩ ብትእዛዝ ዘርኣያወብ ኣብ ገጽ ተጋሩ ክሰፍር ዘተገብረ ምልክት ከም ኣብነት ምውሳድ ይከኣል ምንቅስቃስ ኣብ እስጢፋኖስ ዝቃላይ ኣብ ዘመነ ንግስነት ሃፀይ ይስሓቅ 1414 ክሳብ 1429 ዓመተ ምህረት ጎሊሑ ዝወፀን ምሁራት ትግራይ ናብ መጋባእያ እቲ ንጉስ ቆሪቦም ኣብ ኣደባባይ ስዒሮም ዝተመለሱሉን ልዕልነት ትግራይ ዝተረጋገፀሉ እዋን ምንባሩ ዶክተር ጌታቸው ሃይለን በህግ ኣምላክ ኣብ ዝብል መፅሓፎም ኣስፊሮም ኣለዉም እቶም ኣቦታት ሃይማኖታውን ስነ ልቦናዊ ልዕልነት ትግራይ ኣብ ቅድምቶም ንግስነት ጨቢጦም ዝነበሩ መራሕቲ ሽዋ ልዑል ፀቕጥን ስምባድን ዝፈጠረ ኮይኑ ሓሊፉ ስነ መለኮታውን ስነ ልቦናዊ ልዕልነት ሒዞም ዝተመልሱ ምሁራን ትግራይ ኣብ ልዕሊ ናይቲ ግዜ ባንዳታት ብኣውርኡ ድማ ኣብ ልዕልቶም ናይ ሓሶ ትምህርቲ ኮፕቲ ክርስትያን ግብፂ ዘሰጉሙ ዝነበሩ ተኸተልቲ ኣባ ተክለ ሃይማኖት ዘደብረ ሊባኖስ ብፍላይ ነቶም ብልዕልነት ሽዋ ሃፀያዊት ኢትዮጵያ ንምፍጣር ዝጓየዩ ዝነበሩ ምሁራትን ነገስታትን ደብረ ኤባ ልዑል ራዕዲ ፈጢሩ እዩ መበገሲ እዚ ረዓዲ ድማ ስነ ልቦናዊ ኣተሓሳስባ ትግራይ ካብ ትግራይን ሰሜናዊ ክፋላት ኣምሓራን ባሕሪ ነጋሽን ሓሊፉ ናብ ሕምብርቲ ሽዋ ምእታው ነበረ ብምዃኑ ድማ ኣብ መድረኽ ዝተሰዓረ ስነ መጎ ሽዋን ተንኮልን መንግስታዊ መሓውርን ተጠቂሙ ኣተሓሳስባ ትግራይ ንምስኳን ዘኽእል ስጉምቲ ክወስድ ተገዲዱ Hey, yeah, what?
ላዊ በቶም ወሲዓሩን ግልየ ይሐውልተን ታወሲሳ እዚሞሮ አመዳህራይ ለገገዮነ ካህላዊ በቶም ወሲዓሩን ግልየ ይሐውልተን ታወሲሳ እፍየጽሞ አመዳህራይ እተልዎ አመዳህራይ እፍየጽሞ አመዳህራይ